እዚ ካብ ድምፂ ኣሜሪካ ዝፍነው ቀንዲ ኣርእስቲ ዜናታት ኣፍሪካ እዩ። ካሜሮን ዝሓለፈ ዓመት ብተቃወምቲ ጉጅለት ሃገር ዝተጨውዩ 13 ዜጋታት ካሜሮን ከም ዝተመልሱን ኣብ ዋና ከተማ ያውንዴ ሕክምናዊ ኣገልግሎት ከም ዝተዋህቦምን ተፈሊጡ። ዚምባብዌ ንፕሬዚደንት ዚምባብዌ ሮበርት ሙጋቤ ብምንቃፍን ኣንጻር መንግስቲ ተቃውሞ ዘለዓዓለ ማሕበራዊ ዘመተ ብምካየድን ዝፍለጡ ፓስተር ኢቫን ማውረረ ብቤት ፍርዲ ነጻ እኳ እንተተለቀቁ ናብ ቤቶም ምምላስ ከም ዘስግኦም ሓቢሮም። ሊቢያ ፕሬዚደንት ፈረንሳ ፍራንስዋ ኦላንደ ኣብቲ ሃገር ብዘጋጠመ ሓደጋ ሄሊኮፕተር 3 ኣባላት ፍሉያት ሓይልታት ወታደራት ፈረንሳ ኣብ ስለያዊ ዳሕሰሳ ሊቢያ ተዋፊሮም ከለዉ ምሟቶም ገሊፆም። ሞሮኮ ኣብ ከተማ ኤፍሬን ሃገራዊ ፌስቲቫል ባህልን ስፖርትን ዓረብ ይካየዳሉ። ናይ ሎሚ ቀንዲ ኣርእስቲ ዜና ኣፍሪካ ዜም እዮም ነይሮም። ውይንተ ኺዳነ ብሩክ ማዕቲ